ኣብ መጀመርያ እቲ ህዝቢ ትግራይ ሕዚ ጥራሕ ኣይኮነን፣ ሱር ዝሰደደ ነገር እዩ እዚ ነገር እዚ። ሕዚ እዮም መወዳእታ ክገብርዎ ደልዮም ነይሮም። ምናልባት ኣብ 2 ሜትሮ ክቕበር ተነይሩ 4 ክገብርዎ ሓሲቦም ነይሮም እምበር ክጠፍእ ካብ ዝውስኑሉ ብጣዕሚ ነዊሕ ዘበን ዘቑፀረ እዩ። ምናልባት ኣብዚ ብዙሓት ተምሃርኩም ሰባት ኣለኹም። ተፈቒድኩምለይ ናይ ዶክተር፣ ማነው፣ ኣሰፋ ሃፍተማርያም፣ ዶክተር ሃፍተማርያም ኣሰፋ ዝፀሓፍዎ መፅሓፍ ኣሎ። የኢትዮጵያ ታሪክና ጥያቄዎች ምናምን ዝብል መፅሓፍ ኣሎ። እዚ መፅሓፍ እዚ ብ1986 እዩ ወፂኡ። ዕላምኡ ዝተጋገየ ትርክት ምእራም እዩ። ከምዚ ስለ ዝኾነ እታ መፅሓፍ ብወቕቱ 25 እዩ ነይሩ፣ ቅርሺ እዩ ነይሩ ዋጋ። ነገር ግን ብ10,000 ኣብ ደገን ኣብ ውሽጥን እናዓደጉ ኣጥፊኦማ እዮም። ካብተን ኣብ ውሽጣ ዘለዋ ቀፈፍቲ ሓሳባት፣ ንቃልሲ ምኽንያት ዝኾና ሓሳባት ሓንቲ ናይ ጣልያን ሓደ ካሊጉላ ዝበሃል ጣልያናዊ የልዕሉ እሞ ሓደ እንታይ ኢሉ ይብልዎ፣ ኣብ ጥልያን ዘለዉ ቀይሳራት ብምልኦም ኣብ ሓደ ክሳድ ተዝጠቓለሉለይ ብሓደ በሊሕ ምቆረፅክዎም ነይረ ኢሉ ይብሉ እሞ ኣብዚ ከዓ ሓደ ኣፈወርቂ ገብረየሱስ ዝበሃሉ ኢትዮጵያዊ ፀላኢ ትግራይ እዞም ተጋሩ ብምልኦም ማለት ኣብ ሓደ ክሳድ ተዝጠቓለሉለይ ነይሮም ብሓደ ሰይፊ ቆሪፀ ናብ ቀይሕ ባሕሪ መእተኽዎም። ድሕሪኡ ትግራይን ኤርትራን ሰብ ዘይብለን ምተረፋ ከም ዝበሎ ኣንቢበ። ሶ ኣብ ትግራይ ነዊሕ ግዜ ዘቑፀረ ናይ ጥፍኣት ዲዛይን እዩ ዘሎ ማለት እዩ። ሕዚ ናብ ዝኸፍአ ነገር ንምንታይ መፂኡ እንተኢለ ከዓ ይቐትልዎ ይትስእ፣ የዳኽምዎ ይትስእ፣ መጨረሻ እናተስአ ስለ ዘሸገሮም ሕዚ ባርያ ምግባር ኣይኮነን ምፅናት እዩ ዘዋፅእ ዝብል መደምደምታ ሒዞም ነቲ ጆኖሳይድ ፈፂሞሞ። እቲ ጆኖሳይድ እንትፍፅምዎ እንተለዉ በይኖም ስለ ዘይኽእሉ ከም ቀደሞም ብተናፀል ሓይሊ ትግራይ ምጥፋእ ስለ ዘይከኣል ፅምዶ ፈጢሮም እዮም እቲ ጆኖሳይድ ፈፂሞም። ስለዚ እቲ ፅምዶ ተገልጊሎምሉ እዮም ማለት እዩ። ምንም ሓድሽ ዜና ኣይኮነን ንዕኦም፣ እሶም ኤክሰርሳይዝ ዝገበርዎ ነገር እዩ ዝኸውን ዘሎ። ካሊእ ፅምዶ ከቢድ እዩ ከምቲ ዝበሃል ዘሎ። ኣብ ትግራይ እውን ከቢድ ምዃኑ፣ እዚ ኩሉ ተፈፂሙ፣ እዚ ተገይሩ፣ እዚ ተገይሩ፣ ከመይ ጌርካ ድዩ? እቲ ኢምፖሲብል ጥራሕ ንቕድሚት እናምፃእኻ መዓት ዓዲ ተጠቒሙሉ እዩ። ሓንቲ ኣብነት ክንወስድ ንኽእል ኢና። ብኻልኣይ ዓለም ጦርነት ጃፓን ብኣቶሚክ ቦምብ ተደብዲቦም፣ ናጋሳኪና ሂሮሽማ ክሳብ ሕዚ ኣሰሩ ዘይለቐቐ ማለት እዩ። እሱ ጥራሕ ኣይኮነን፣ ምስ ተሰዓሩ ናይ ኣሜሪካ ጀነራል ን5 ዓመት ኣመሓዲርዎም እዩ። ካብዚ መሓርካ እዩ ኣመሓዲርዎም እዩ። ግን ተመሊሶም ምስ ኣሜሪካ ተፃሚዶም እዮም። ንምንታይ? ኣሜሪካ እውን ናይ ምብራቕ ኣውሮፓ ሶሻሊዝም ከይመፆም፣ እሶም እውን ዓዲ ክድሕኑ፣ ካብቲ መስበርቲ ክድሕኑ ተፃሚዶም ቀፂሎም እዮም። ብኣቶሚክ ቦምብ ተደብዲብካ፣ ማሕበረሰብካ ድንኪ ክኾን ተፈሪዱ፣ ካብዚ ዝኸብድ የለን። ግን ፈፂሞሞ፣ ምንም ክግበር ኣይኽእልን። ብ1917 ናብ ስልጣን ዝወፁ ሶቪየት፣ ናይ ሶቪየት ሶሻሊዝም ክሳብ 1933 ኣሜሪካ እውቅና ኣይሃቦምን ነይሩ። ናይ ኣይዲዮሎጂ ኣፈላላይ ነይርዎም። ካብኡ ከዓ ከም ዓዲ እውቅና ናይ ምሃብ ናይ ዘይምሃብ ከቢድ ጎንፂ ነይርዎም። ግን ኣብ ካልኣይ ዓለም ጦርነት እቲ ሓደ ኣሊያንስ ዝበሃል፣ ኣላይድ ዝበሃሉ ሓይልታት ኣሜሪካ፣ ዩናይትድ ኪንግደም፣ ራሻ፣ ፈረንሳይ፣ ቻይና እዮም። ምስኦም ንምንታይ ተቓሊሶም? ስለ ዝጠቅም። ጃፓን ኣብ ናይ መጀመርያ ምስቶም ጣልያንን ጀርመንን ነይሮም፣ ደሓር ከዓ ናብ ኣሜሪካ መፂኦም። ንምንታይ መፂኦም? ስለ ዝጠቅም እዩ። ስለዚ ስቕ ኢልና ካብ ከባቢና ጥራሕ እናተናባበልና ክንሪኦ የብልናን። ከቢድ እዩ፣ እወ ከቢድ እዩ። ትማሊ ሓፍትኻ ዝደፈረ፣ ትማሊ ወለድኻ ዝቐተለ፣ ትማሊ ንብረትካ ሃፍትኻ ዘውደመ፣ ገዳማትካ ዝዳህሰሰ ዝደፈረ፣ ማሕበራዊ ትውፊትካ ዘነኣሰ፣ ሞራልካ ዝነቆተ ጸላኢ ኣብ ሓደ እዋን ግን ናይ ጽምዶ ኣካል ክኾን ይኽእል እዩ። ሓደ ነገር ድማ ንሕሰብ። እቲ ጽምዶ ባዕሉ ጽምዶ ፍሪሱ ዝተፈጠረ እዩ። ጸረ ተጋሩ ጽምዶ ፈሪሱ ንተጋሩ ክወሓስ ተባሂሉ ዝተኣቀደ ጽምዶ እዩ። ኣብ መቓብር ጽምዶ ዝተመስረተ ጽምዶ እዩ። ካልኣይ፣ ክትጻመድ እውን ክትድለ ኣለካ። ክትጻመድ ስለ ዘለኻ ስኢልካ ትጻመድ ማለት ኣይኮነን። ዝሽየጥ ስለ ዘለካ ኢኻ እኮ ትዕደግ። ትግራይ ብዙሓት ብራንድ ዝወነነ ዓዲ እዩ። ብዙሕ ብራንድ እዩ ዘለዎ። ህዝቢ ትግራይ ባዕሉ ዓብዪ ብራንድ እዩ። ምኽንያቱም ኣብ ምብራቕ ኣፍሪካ ጂኦግራፊካሊ ኣብ ምቹው ኩነታት ዘየለ እናሃለወ ግን ነዊሕ ዘበን ኤግዚስት ዝገበረ ህዝቢ፣ ባርነት ፍጹም ዘየተኣናገደ ህዝቢ፣ ሕዚ ከዓ መጨረሹ ብዓሰርተታት ዝቁፀራ ዓድታት ዝዋኑ ፈሲሰን፣ እቲ መከራ በዲሁ ማሕበረሰባዊ ጉዕዞ ዝቐፀለ ህዝቢ እዩ። እዚ ህዝቢ እዚ ብራንድ እዩ ኣብ ምስራቕ ኣፍሪካ፣ ዋላ ኣብ ዓለም ብራንድ እዩ። እዚ ብራንድ ዝርኢ እዩ ካብ ህዝቢ ትግራይ፣ ህዝቢ ትግራይ እዩ ኢሉ እዩ እምበር ዘይክሓብር ይኽእል፣ ዘይክፅመድ ይኽእል። እንታይ ክረክብ ክፅመድ? ስበት ዘይጎትት እንተኾይኑ ትግራይ እንታይ ኢልካ ልፍንቲ ምስኡ ትኣስር? ካልኣይ፣ ኣብ ትግራይ ተጋዳላይነት፣ ዓዲ ተጋዳላይነት እዩ። ዓዲ ቁርፀኝነት፣ ዓዲ መትከላውነት እዩ ትግራይ። እዚኦም እንተኣሚኖም ክትግብርዎ እዮም ኢሉ እዩ ተፃሚዱ፣ ክፃመድ ተኾይኑ። ካሊእ ትግራይ ዓዲ TDF እዩ። TDF ባዕሉ ብራንድ እዩ። ሕዚ ኣብ ደገ ኮይኖም ጸረ TDF እንትቃለሱ፣ ፕሮፓጋንዳ እንትገብሩ ተለዉ፣ ከጸልሙ ተለዉ፣ TDF ፋሕ ኢሉ ዝሓድር፣ እቲ ዕጥቁ እውን ብድውሉ ዘምልቆ እዩ ዝመስሎም። በፍጹም ከምኡ ኣይኮነን። TDF ናይ ህዝቢ ትግራይ ተምሳሌት እዩ። ህዝቢ ትግራይ ክጠፍእ ከም ዘይክእል ኩሉ TDF ክሰዓር ዝኽእል ሓይሊ ኣይኮነን። ከምኡ ተዝኸውንማ ኣብ ዝዋኑ ዝፈሰሰ ቀሊል እዩ። ተተኩስዎ እኮ ኣይኮነን። ኣብ ዝዋኑ እኮ እዩ ፈሲሱ። ካብቲ ናይ ኲናት ሎጂክ ወፃእ እኮ እዩ ትውግእ። ፍልይ ዝበለ እዩ ነይሩ። ነገር ግን ደው፣ ቢኮዝ ናይ ህዝቢ ትግራይ ተቐፅላ እዩ። ማሕበራዊ እሴት ናይ ህዝቢ ትግራይ፣ ማሕበራዊ መስተጋብር ህዝቢ ትግራይ ዝተረደአ ሓይሊ እዩ። ስለዚ ብራንድ ስለ ዘለና ምፅማድ ባዕሉ ዝጥይቆ ጥንካረ ስለ ነማልእ ኢና፣ ትረቑሓ ስለ ነማልእ ኢና ፅምዶ እናሓስብ ዘለና፣ ፅምዶ ዝግበር ዘሎ እምበር፣ ዘይንምጥን እንተንኾን ነርና፣ ማንም ምሳና ክፀምድ ዝኽእል የለን እዩ። እቲ ሓደ ከቢድ እዩ፣ ግን ከቢድ እዩ፣ ግን ዘዝኸበደካ እናራገፍካ ዝበሃል ቃልሲ የለን። ጃፓን እንታይ ኢሎም? ከቢድ እዩ ምስ ኣሜሪካ ምፅማድ፣ ግን ዘይከኣል ክኢልና ንግበሮ ኢሎም ወሲኖም። ዘይከኣል ክኢልና፣ ብእንግሊዝኛ ኮቴሽን ኣለዎ። ዘይከኣል ክኢልና፣ ዘይፅወር ጼርና ጃፓን ነድሕን፣ ምስ ኣሜሪካ ንሕበር ኢሎም። እንታይ ደኣ እሞ ክግበር? ኣብዛ ግዜ እዚኣ ሕዚ ካብ ጥፍኣት ዝገድድ ነገር ኣሎ? ካብ ጥፍኣት ዝገድድ ምንም ነገር የለን። ካሊእ መጨረሻ ንምንታይ ተቃውሞ ይበዝሖ? ሓደ ዋና ተቃዋሚ መን እዩ? ባዕሉ እቲ መንግስቲ እዩ። በዓል ዋና እሱ ክድግፎ ትፅቢት ኣይግበርን። ምኽንያቱ ዕላምኡ ትግራይ ምጥፋእ፣ ዕላምኡ ምክፍፋል፣ ዕላምኡ ናይ ትግራይ መስበርቲ ምርኣይ፣ ተንበርኪኹ ህዝቢ ትግራይ ምርኣይ፣ ጠፊኡ ምርኣይ እዩ። ካብ መጀመርያ እቲ ዕላማ ንሱ ነይሩ፣ እቲ ምድላው ንሱ ነይሩ፣ እቲ ፕሮሰስ ንሱ ነይሩ። ንዑ ዘርኢ እዩ። ዕላምኡ፣ ምድላው፣ ፕሮሰሱ ንዑ ዝገልጽ እዩ ነይሩ። ስለዚ እቲ በዓል ዋና እዩ ዝቃወሞ ዘሎ። ንዑ ንምንታይ ይሕግዝዎ ኣለዉ? ኣብዚኣ ሓንቲ መልእኽቲ እየ ክሓልፍ ዝደሊ። ቃልሲ ፕሮሰስ እዩ፣ ከይዲ እዩ። ሲሉ ክገርመና የብሉ። ገለ ከደ፣ ኤክስ ከደ፣ ዋይ ኮደ፣ ከጨንቐና የብሉ። ንሶም ዋይ እንትኸድ፣ ኤክስ እንትኸድ ብጣዕሚ ኢምፖርታንት ኢና ስለ ዝብሉ፣ በቃ ንህዝቢ መጨነቕ ክኸውን ይደልይዎ እዮም። ግን ንምንታይ ንጭነቐሉ? እዚ ጀስት ከይዲ እዩ። ዝተርፍ ተሪፉ ኣሎ። ዝጀመሮ ዝውድእ እዩ ስብእና ማለት። ዝጀመርካዮ ምውዳእ እዩ ስብእና። እምበር ዘይጅምር እኮ የለን። ኩሉ ዝነቐለ ይበጽሕን እኮ። ኩሉ ዝነቐለ ይበጽሕ ድዩ? ኣይበጽሕን። ቃልሲ እናሳፈረ፣ እናራገፈ፣ እናሳፈረ፣ እናራገፈ እዩ መወዳእታ ዝበጽሕ። ኣብዚኣ እንታይ እያ እታ ኢምፖርታንት ነገር? መትከላውነት። መትከላውነት ዘበሎ ሰብ ናይ ህዝቢ ትግራይ ካራክተር ዝሓዘ ይቕጽል። እቲ ንህዝቢ ትግራይ ዝመስል ይቕጽል። እዛ እንቶ ንምንታይ እዮም እናተጸረፉ፣ ሳዕናወሉ፣ ሳዕናወሉስ ንምንታይ እዮም? ንምንታይ ዝብል መልሲ ኣለዎ። ኣረኣእያ እዩ። በቃ ኣተሓሳስባ እኮ ኣረኣእያ እዩ። ሓደ ምዕራባዊ ቻይና ከይዱ ይብልዎ። ካብኡ ቻይና ከይዱስ ሓደ ሰልፊ ርእዩ፣ ነቲ ሰልፊ ከይዱ፣ ሓደ እቲ ሰልፊ ናይ ንቅሳት ሰልፊ እዩ። ዝንቀሱ መናእሰይ ካብኡ እንታይ ኢልዎ? መይኖ ኣለዎ እቲ ዝንቀስ። ካብኡ ኣብቲ መይኖ እንታይ ኣሎ? ኣብቲ ዝርዝር ማለት እየ። እንታይ ኣሎ? ቦርን ቱ ሎስ ዝብል። ቦርን ቱ ሎስ። ንምጥፋእ ተፈጠር ወይ ንምኽሳር ተፈጠር። ካብኡ ገሪምዎ። ንምጥፋእ ተፈጠር ዝብል እውን ዶ ከመይ ገይሩ ክንቀሶ ይኽእል እዩ? ነቲ ማናጀር ሓቲትዎ። ኣይ፣ እንታይ ድዩ መስለካ ኢልዎ። መጀመርያ እኮ ኣብ ርእሱ ስለ ዝተነቀሶ እዩ ኣብ ዝባኑ ዝንቀሶ ኢልዎ። ኣረኣእያ እዩ። ፍርሒ ኣረኣእያ እዩ፣ ትብዓት ኣረኣእያ፣ መትከላዊነት ኣረኣእያ እዩ፣ ስርቂ ኣረኣእያ እዩ። ካብ ኣረኣእያ ዝወፅእ ምንም ነገር የለን። ኣብ ኣረኣእያ ፌል ገይሮም። በቃ፣ ከይዶም። እንተኸይዶም ድማ ናብቲ ዝተቐየርዎ ደንበ እዩ ወገናውነቶም ዝኾን እምበር፣ ናብቲ ዝገደፍዎ ደንበ ኣይኮነን ወገናውነቶም ዝኾን። እዚ ፍሉጥ እዩ። ዋ፣ እናተፀረፉ፣ ቆልዓ እናተባህሉ፣ ጫቕላ እናተባህሉ፣ ዋ፣ ፀርፊ ንጎይታ እያ ዝምልከት። ፀርፊ እኮ ንጎይታ እዩ ዝምልከት እምበር ንሓሽከር ኣይኮነን ዝምልከት። በቃ ጎይቶም እኮ እዩ ዝፀርፎም ዘሎ፣ ቅቡል እዩ። ምክንያቱ ንጎይታ እዩ ዝምልከት ፀርፊ። እዚኣ ክቕበሉ እዮም ከይዶም። ስለዚ በዓል ዋና ዝበለካ ሕጎም እዩ። እሶም ዘይተሰከፍዎስ ንምንታይ ንሕና ንስከፎ? ኣብዚ ንህዝቢ ትግራይ ከም ህዝቢ ክሕልፎ ዝደሊ ነገር እንታይ ኣነ? ሕዚ ገጢምዎ እኒኦ ሓደጋ፣ እታ ናይ መጀመርያ ጀነሬሽን ራይት ትበሃል ናይ መሰል፣ ናይ ብህይወት ናይ ምንባር መሰል እዩ ተኸልኪሉ ዘሎ እዚ ህዝቢ እዚ። ነዛ መሰል እዚኣ ንምርግጋፅ ዋላ ምስ ሰይጣን ሓቢሩ ክረጋግፅ ኣለዎ። ኣብዚ ምንም ህዝቢ ትግራይ ነግፈረግ ክብል የብሉ። መራሕቱ እውን ነግፈረግ ክብሉ የብሎም። ብድፍረት ተፃሚዶም ህይወቶም ከድሕኑ ኣለዎም። ህዝቢ ትግራይ ክድሕን ከም ማሕበረሰብ ክቕፅል ናብቲ ናይ መወዳእታ ዕላምኡ ክበፅሕ ኣለዎ። ግዝኣታዊ ሓድነቱ ክረጋገፅ ኣለዎ። ንሱ እዩ ዘተኮሰና። ዝተፈናቐለ ህዝቢ ናብ ቦትኡ ክምለስ ኣለዎ። መደበኛ መንግስቱ ክመልስ ኣለዎ። ዓዲ ናይ ማሕበረ ኢኮኖሚያዊ ዕቤት ክትጅምር ኣለዋ። እዚ ከዓ ክግበር እዩ። ምንም ጥርጥር የለን። ሕዚ እኮ ክንሰግሮ ዘለና እኮ ኢና ንሰግር ዘለና። ምንም ሓድሽ ነገር እኮ ኣይመፀን። ፕሮሰስ እዩ። ነቲ ፕሮሰስ ብትኽክል ምርዳእ እዩ። ንሶም ሓንቲ ቃልሶም እንታይ እያ? ነቲ ፕሮሰስ ብትኽክል ሪያላይዝ ከይንገብሮ እዩ እቲ ቃልሲ። ኣንጻር እቲ መንእሰይ፣ ኣንጻር እቲ ሰራዊት ይኸዱ ኣለዉ። ካብ መጀመርያ እውን እተን ዓንድታት ንሰን እየን። ህዝቢ ትግራይ እቲ ሓደ ዓንዲ ኣብ ውዕል ፕሪቶርያ ኣፍሪሶሞ ኣለዉ እቲ መንግስቲ። ብግዝያዊ መንግስቲ ብሳብ ስቴት ተኪኦሞ ኣለዉ። እሱ እውን ናቶም ክገብርዎ ብዙሕ ጻዕሪ ገይሮም እዮም። ካልኣይ እቲ ሰራዊት ኣሎ። እቲ ሰራዊት ናይ ሓይሊ ትካል እዩ። ክፉእ እንትመጽእ ደው ዝብል እዩ። ካልኣይ ሪኦሞ እውን እዮም። ስቕ ኢሉ ብሰከንድ ሃንድ ኢንፎርሜሽን ዘይኮነ ብተግባር ሪኦሞ እዮም። ክፈርስ ኣለዎ። ካሊእ እቲ ህዝቢ ባዕሉ ክጃጅ ኣለዎ። ብሄራዊ ፍርሒ ክፍጠር ኣለዎ ኣብ ትግራይ። መፀካ፣ ነበልባል መፀካ፣ ግዛዕ መፀካ፣ በቃ ዘይሩ ዘይሩ እኮ ሰብ እዩ በቃ ልዕሊ ሞት ዘሎ እዩ ዝበስል እቲ ፕሮፓጋንዳ። ልዕሊ እዩ ዘሎ እዩ ዝመስለካ፣ ልዕሊ ሞት ደታ እዩ ይመስለካ። ብጣዕሚ ኢኻ ትሽገር ንምርዳእ። ህዝቢ እዩ እዚ ክቕፅል ኣለዎ። ዋላ መስዋእቲ ከፊሉ እውን ክቕፅል እዩ ዘለዎ። እዚ ብግላጭ ክዝረብ ዘለዎ፣ ብግላጭ ክንረዳዳእ፣ ህዝቢ ትግራይ ብትኽክል ክርድኦ ዘለዎ እዩ። ካሊእ መናእሰይ ማሕበረሰብ ትግራይ ቀፂሎም እዮም። ሰብ ውለታ እዮም ናይዛ ዓዲ። ማሕበረሰብ ትግራይ እኮ እዚ መንእሰይ እዚ እዩ ቀፂልዎ። ኣያታቶም መሪሖሞም፣ ግን ድማ እቲ መንእሰይ ቀፂልዎ ንማሕበረሰብ ትግራይ። ምንም ሕቶ የለን ኣብዚ። ነገር ግን ክናሳሕ ይገብርዎ፣ ክናሳሕ ይገብርዎ ኣለዉ። ኲናት ሕማቕ እዩ። ነቲ ህዝቢ ትግራይስ ኲናት ሕማቕ ኢልካ ትዛረብ? ነቲ ዝፈልጥ፣ ነቲ ኲናት ዝተጠበሰ ህዝቢ፣ ነቲ ከም በቆሎ ምስ ሞተ ኣይኮነን ኣስከሬኑ ዘይኮነስ ብህይወት ዝተጠበሰ ህዝቢ ከመይ ጌርካ ንዕኡ ክተረድኦ ትምኩር? ከመይ ጌርካ ከዚ ትቕበል? እቲ መንእሰይ እዚ ክርዳእ ክኽእል ኣለዎ። ተጋዲልካ ዘቐጸልካዮ ማሕበረሰብ እዩ ኣብ ሓደጋ ዝወድቕ ዘሎ። ካልኣይ፣ ገዲፍካያ ትኸድ ዘለኻ ትግራይ፣ እታ ተመሊስካ ሃፍቲምካስ ይኹን፣ ከሲርካስ ይኹን፣ ሞይትካስ ይኹን፣ ትምለሳ ትግራይ እያ። ብህይወት ከይድካ ብሳጥን እውን ትምለስ ዓዲ እያ። የትም ኣይትኸድን። ንመሬቱ፣ ንደጎሉ፣ ንሓፁሩ፣ ጉድጓድ እኳ፣ እንስሳ እኮ ሓፁሩ ዝከላ ሃፍታ ኣፍ ጉድጓዱ ደው ተልካ ቆሚጥካ እዩ እኮ ዝኸድ። ከም ሰብ ተተባሂሉስ ናይ መጀመርያ ስርሑ ዓዱ ምኽባር እዩ። ዓዱ እንተኽብር ዝገጥሞ ነገር ብምሉኡ ክቕበል ክኽእል ኣለዎ። ነዚ ተዘይተቐቢሉ ግን ህዝቢ እንትወድቕ ከም ዝወደቐ ኣቕሓ ብቐሊሉ ዝለዓል ኣይኮነን። ውድቀት ህዝቢ ከም ዝወደቐ ኣቕሓ ጉንብሕ ኢልካ እተልዕሎ ኣይኮነን። ብጣዕሚ ከቢድ እዩ፣ ሓደገኛ እዩ። ስለዚ ሓደ ህዝቢ ትግራይ ንባዕሉ ክከላኸል፣ ደቁ ክምዕድ፣ ክመክር፣ ከምህር ኣለዎ። እቲ መንእሰይ እውን ባዕሉ ዝቐፀሎ ማሕበረሰብ ክከላኸል ክፅዕር ኣለዎ። እዚ ግን፣ ሓንቲ መወዳእታ ዝብላ ምስ፣ ንኣብነት ፅምዶ ስቕ ኢሉ ተንሳፊፉ ዝቕፅል ክኾን የብሉን። ትካላዊ ክኾን ኣለዎ ኢሉ እዩ ዶክተር፣ ይቕበል እየ። እሱ ጥራሕ ኣይኮነን። ኣብቶም ተፅዕኖ ፈጠርቲ ትካላት ክሰርሕሉ ክኽእሉ ኣለዎም። ሚድያ ክሰርሐሉ ክኽእል ኣለዎ። ኣርት ክሰርሐሉ ክኽእል ኣለዎ። ኪነ ጥበብ ኣብዚ ክነጥፍ ኣለዎ። ቢዝነስ ኮሚኒቲ ኣብዚ ክነጥፍ ኣለዎ። ትምህርቲ ባዕሉ ነዚ ዝኹስኩስ ክኸውን ኣለዎ። እቶም ናይ ህዝቢ ትግራይ ትካላት ብምልኦም ኩሎም ነቲ መኸተ ማእኸል ገይሮም ነቲ ኣብ መኸተ ተራ ኣለዎ ዝበሃል ፅምዶ ተራ ኣለዎ ኢና ንብል ዘለና እምበር እሱ ናይ መወዳእታ ሞፋና ኣይበልና። ኣብ ልዕሊ ጥንካረና ዝድረብ እዩ እቲ ፅምዶ። ነዚ ኣብ ግምት ኣእትዩ ክቃለስ ኣለዎ ዝብል ሓሳብ ኣለኒ። የቐንየለይ።